عزوز سلام تنبصحكم زغركم تعزبتي كما يتمسيون لهم صون إسرا سنة سدلو زيناتات وشتن وطان حسنا لكم كريمنا لنا كسافة أمين مكتالكم بخبر زعدم يرمياس قبرلو عليه فلما أرستاتو إسرا سنة مع السماتات إرتراه أب وشتن وطان بالعول حبن تذكرا أب زوباتات دواقع بحر الماكرين بمغنيات إسرا سنة نسدرا سوات جنزب ودكر تغيرو معلت سماتات إرتراوين أبز نبرولين هاجرات بالعول حبن تذكرا تشاينا عود كتبل زقلتو سرعة تسأل مثال كم زفتنت حبيرا أمريكا نتقبال نيكلاساوس مع هاجرو تدناوغي خمزلا إيران دقي ماويسا أب كولومبيا أبسخ هيدا بريزيدنت أمريكا تقام مركز زغتال غوستافو بيترو تعويتو إسرا سنة مع السماتات إرترا أب ملا هاجرن إرتراوين أب زنبرولين هاجراتن بالعول حبن تذكرا بدرجة هاجر أب مكان مغابر حرمياتات أسمرة بأزيو وسون تساتفو زملكتهم أب استخايدة وقعوس نسرعات بريزيدنت إسياس أفوركي بناي كبر سلف تسنيو نخبر جاقانو سماتات أغلي العمبابا أنبيرو لك ساعات حدا دحر قطر مسكونة دما ملا هزبي إرترا أب وشتن وطان بغتا زتساتفو بدمت حفاش إرتران إريتيفن السمرحة ناي حدا دغ ناي الزخر سماتات مدب تخايدو إذا غمزيلون كله تمال 19 سنة مشت هزبي إرترا شمعان طوافن بمبراه سماتاتو بحابن كم ذكر وكيلات إيرنا ككابوتو حبيروم منقص إرترا أبز حلف 18 عامتات نستدرا سوات لعلى حموش شنت بغلته بليون نقفة دبس كفيلو وكيل إيرنا يوناتان عبيون زدلو تساب ياسين صالح كغربوي منقص إرترا نستدرا سوات لعلي حموش شنت بغلته بليون نقفة دبس كم زخفله أمنيستري عيون محبرة ودحنتن دايركتر جنفر دحن نستدرا سوات أتوزرا يتخلاب بمغنيات أسرى السنة مع سماتات إرترا مس إيرينا أبزقوبروك على محتت حبيرم سدرا سوات بمنابرو كيتقمو منقستي ورحوي 500 نافا سروع كفلت قدم جمارو أبشان 995 جنا أب إجر تقلوب بتقلول لنفس وكف سدرا سو 10 شحكم زغفلة زغلطة أتزرأي كورحة الرخلة شحن 4 كسا ورحة حساس كلتا شحن أسران حدن لألي 5 بليون كلتا 100 مليون نافا كم زغفلة قليتهم سدرا سوات منابرو من غشقورو بمحبراون قطعون سنعمراون صقامات كيسن نفو بمباليو كابلتشن 4 ورحة أتيزو سروع ورحة ودبز خفل زلا أبز عمل زين تداخل رياقنا كساب 300 مليون باجت تسلي أب مخفال تغفيلو أبز حلف عامت مالتنا كلتشن إسران حدا تغفيل الله مالتي بدون مركر أنت تداخلين خا حموشته بليون كلتا 191 مليون شمونته 194 حداني وعفوش انت مالتي لألي حموشته نتبخلته بليون تغفل الله مالتي أوشتن وطان زنبرو إيرترانين بوغنام من باي سدرا سوات نمنغست تراي زقدف أمام كم زي كونة تغنزيبام زاقيت نا 18 شحن كلتا 299 زتلاليا سوقو ما سدرا سوات لألي 160 مليون نقفا غنزبا ودقف كم زقبرو أتو زرأي بتوساخي أبرهم وأوشتن وطان زنبرو زيقاتا تحقوزو سدرا بي سوات بيبزع ريم تداقينا كساب حجي 10 شمونت شحن كلتا 299 بليون تقبل لهم حجز تقينون كساب حدا 160 مليون اسران شدشتين شحن 596 نعفا بتصح له مالتي لذي ازيتي جنزاو حجز قون كله از جنزاو حجز نسدرا بيسوات تمعزم صقوماتي زغفل إذن داتو إسلي تغفلون اتوار حاو دبس يقوارد صمالتا يكونن بزي كاتي بسرع زغفل دبس منقستي نس أوشتن وطان زنبرو زيقاتات بمتحببار نحادا شحن 399 صقومات آنس سواءاتن دك سواءاتن لألي إسران شدشتين مليون نقفا وطاي بمقبار بتقريت نااشتو نقداون تفتات مألمان كارون كم زتايسة نبركز زولو دما بموياتات مألما كد خدان سنجر أسرارها نقبي سراحات كايلا كاميرا فيديو سنة صباغة أغرأسي كمبيوتر سراحات أنتايتن حاتي
ሓጺንን መካኒክን ትምህርቲ ምዝዋር መኪናን ከም ዘሰልጠነ ሓቢሮም ነተን አንስቲ ስውዓት ወይ ደቂ ስውዓት በአይነት ምጥያስን አለ ኣብዚ እንታይ እዩ እዚኣተን ካብቲ ተጸባይነት ተጋላገላ ቁጠበን ብምስሳን መናብረን ከመሓሻይ ይኽእላ እየን ተባሂለን ዝእመነለን ካብ መንግስቲ ዜጋታትን ብዝተረኽበ ገንዘብ ዝተጣየሳውን ኣለዋና ብዝሕና እዘን ጭሳት እዚኣተን ክሳብ ሕጂ እንተዳ ኮይኑ 1309 ብዝሕ ዝተገበረ ወፃኢ ገንዘብ ክርአ እንተኮይኑ 26 ሚልዮን 54,851 እዩ እቲ ዓይነት መጣስ ዝጣየሳሉ እንተዳ ኮይኑ ብምርጫን ጥራይ ኣይኮነ እቲ ምርጫ ዝመረፅኦ እድማዓልዩ ናይ እድማዓሉን እዝውን እቶም ክኢላታት ናይ ማሕበራዊ ሰራሕተኛታት ይኹኑ ናይ ዕዮ ክኢላታት ነቲ ዝመረፅኦ ኣብ ግምት እትየን ዝጣየሳ ማለት እዩ ሕብረተሰብ ንስድራ ስውዓት ንምድጋፍ ንዝገብሮ ዘሎ ኣበርክቶ ብዝምልከት ድማ አቶ ዝርአይ ህዝቢ በበኸባቢኡ ንዘለው ጽጉማት ስድራ ስውዓት ገንዘባውን ዓይነታውን ሓገዝ ከም ዝገብር ተማሃሮ ከላይ ደረጃ ቤት ትምህርቲ ሓላይ ብዝወሰዶ ተበግሶ ድማ ካብ 2013 ና17 ጽጉማት ስድራ ስውዓት 192,000 ናቕፋ ሓገዝ ከም ዝገበሩ ብምጥቃስ ካልኦት ኣብያተ ትምህርትን ትካላት መንግስትን ነዚ ቅዱስ ተግባር ክስዕብኦ ተላቢዩ ኣብኮም ዝግበር ናብየትን ኣሎ ማለት እቲ ዝበለጸ ዝኽይል ዘለውን እቲ ብኮማት ክካየድ ዘሎ ኣበርክቶ እዩ ለዚ ስድራ ስውዓት ምንባይ በቶም ዓበይቲ ወለዲ ወይ ዓበይቲ መንእሰያት ጥራይ ዘይኮነ ኣብዚ እዋን ዝኽሪኦ እንተኮይናውን በቶም ካብ 9 ክሳብ 11 ክፍሊ ዝመሃሩ ዘሎ ኣብ ኣብያተ ትምህርቲ በዓል ቤት ትምህርቲ ሓላይ ዝርከቡ ነዚ ቅዱስ ተግባር እዚ ይስዕቦ ከም ዘለዎ ካብ ዝጅምሩ ክሳብ ሕጂ እንተኾነውን ክሳብ 17 ስድራ ስውዓት ሒዞም ኣለዉ እቲ ዝገበሮ ኣበርክቶ ገንዘብ እውን ተደሚሩ ክሳብ ሕጂ 192,000 ይበፅሕ ኣሎ እዚ እውን ነቶም ስድራ ቤት ስውዓት ተዋሂቡ ወይ ከዓ ተጠቂሞም ማለት እዩ ኣብ ዞባታት ደቡባዊ ቀይ ባሕርን ማእከልን ብምኽንያት 10 ሰነ መዓልቲ ሰማታት ንስድራ ስውዓት ደገፍ ከም እተገብረ ወኪላት ኤረና ሓቢሮም በዚ መሰረት ጨንፈር ውዳቤ ሰራሕተኛታት መንእስያት ኣብ ዞባ ደቡባዊ ቀይ ባሕሪ ብ18 ሰነ ኣብ ንኡሳን ዞባታት ዓሰብን ደቡብ ደንከልን ን40 ስድራ ስውዓት 120,000 ናቕፋ ሓገዝ ኣበርኪቶም ኣባላት ናይቲ ውዳቤ ካብ 2020 ጀሚሮም ካብ ደሞዞም ተቆራጺ ብምግባር ክናብይዎም ሓላፍነት ንዝወሰዱ 40 ስድራ ስውዓት ክሕግዙ ከም ጸንሑ እዚ ናይ ሎማ ዓመት ድማ ናቱ መቐጸልታ ከም ዝኾነ ኣብታ ኣጋጣሚ ተገሊጹ ኣማሕዳሪ ዞባ ደቡባዊ ቀይ ባሕሪ ኣምባሳደር መሐመድ ሰዒድ ማንታይ ኣብ ዝሃቦ ቃል 20 ሰነ ብረዚን ዝኽርን ሓበንን ከምውን ብኣብነታዊ ስራሕ ተሰንያ ክትዝከር እንከላ ትርጉማ ዝያዳ ከም ዝዓዝ ምጥቃስ ብዝለዓለ ክድፋኣሉ ኣዘኻኺሩ ኣብ ዞባ ማእከል ድማ ጨንፈር ውዳቤ መንእስያት ሰራሕተኛታት ን26 ጽጉማት ስድራ ስውዓት ብድምር 52,000 ናቕፋ ኣብ ላስ ቬጋስ ኣሜሪካ ዝነብሩ ዜጋታት ዘወፈይዎ 50,000 ናቕፋ ድማ ኣብ ንኡስ ዞባ ቲራቮሎ ንዝነብራ 10 ጽጉማት ስድራ ስውዓት ክመቓርሕ እንከሎ ኣብ ንኡስ ዞባ ሻውል ምምሕዳር ከባቢ ሓድሽ ዓዲ ን16 ጽጉማት ስድራ ስውዓት ዓይነታዊ ደገፍ ተገይሩ ብዘይካዚ ነበርቲ ንኡስ ዞባ 4 ስመራ ብ19 ሰነ ካብ ሜዳ ባሕት መስከረም ተበጊሶም ናብ ፓርክ ሰማዕታት ናይ እግሪ ጉዕዞ ብምክያድ ኣብቲ ቦታ ንዝርከብ ኣግራብ ኮስኪሶም እዚ ከምዚ ኢሉ እንከሎ ኣባላት ሃማደየ ኣብ ንኡሳን ዞባታት ጸጸራት ቲራቮሎን ካብ መቓብር ሓርበኛታት ኣስመራ ናይ ጽሬት ወፈራ ከካይዳ እንከለዋ ነበርቲ ንኡሳን ዞባታት ዕዳጋ ሓሙስ ሰንበል ፓራዲዞ ገዛ ባንዳን ጎዳይፍን ድማ ብዝተፈላለየ መሰናዶታት ሰማዕታቶም ዘኪሮም 10 ሰነ መዓልቲ ሰማዕታት ኤርትራ ኣብ ሱዳን ኢትዮጵያ ሕቡራት ኢማራት ዓረብ ሳዑዲ ዓረብ ኩዌት እስራኤል ኬንያ ኦስትሪያን ቀጠርን ብልዑል ሓበን ተዘኪራ ከካቦቱ ዝበፅሓና ሓበሬታ መልክዕ ጸብጻብ ተዳሊሎ ዲዳ ተኽለማርያም ከተቕርበ እያ بمسارة تحبريتا ኤርትራውያን ተቐማጥ ሱዳን ኣግራብ ብምትካል ሽምዓ ብምብራህን ካልእ ንጥፈታት ብምክያድን ንሰማዕታቶም ዘኪሮም ኣምባሳደር ዒሳ ኣሕመድ ዒሳ ኣብ ዘስምዖ ቃል 20 ሰነ ሕድሪ ሰማዕታት ንምትግባር ንዝኣተናዮ መብጽዓ እንሕድሰሉ ረዚን ዕለት ምዃኑ ጠቒሱ ምእላይን ምጥዋርን ስድራ ስውዓት ንኹሉ ሕብረተሰብ ብማዕረ ዝምልከት ዕማም ስለ ዝኾነ ሎማ ዓመት 41 ዜጋታት ሓላፍነት ምጥዋር ስድራ ስውዓት ምውሳዶም መርኣያ ናይቲ ሕድሪ ሰማዕታት ንምትግባር ዘሎ መብጽዓ ምዃኑ ኣብሪሆም ኤምባሲ ኤርትራ ኣብ ኢትዮጵያ ኣብ ዝወደቦ ተመሳሳሊ ናይ ዝኽሪ መደብ ድማ ብ19 ሰነ ኣብ ቀጽሪ ናይቲ ኤምባሲ ማእቶታውን ጥፈታት ክሰላሰል እንከሎ ሽምዓ ብምብራህ ዝኽሪ ሰማዕታት ተኻይዶም
ፈጻሚ ጉዳያት ኤምባሲ አቶ ቢንያም በርሀ ኣብ ዘስምዖ ቃል ስድራ ስዋኣት ምእላይን ንዝተጸገሙ ምሕጋዝን ሓላፍነት ናይ ኩሉ ዜጋ ስለ ዝኾነ ኤርትራውያን ነበርቲ ኢትዮጵያ ተበግሶታት ክወስዱ ኣዘኻኺሮም ማሕበረኩም ኤርትራውያን ኣብ አቡዳቢ ሕብራት ኢማራት ዓረብ በወገኖም ንማዕከን ሕድሪ ሰማዕታት ዝውዕል 13560 ደርሃም ንመሰሰኒ ማዕከን ሕድሪ ሰማዕታት ብምብርካትን ሽምዓ ብምብራህን ንሰማዕታቶም ብሓበን ዘኪሮም አምባሳደር ዑስማን መሐመድ ዑመር ኣብ ዝሃቦ ቃል ንስድራ ስዋኣት ኩሉ መድያዊ ደገፍ ምግባር ኣካል ምትግባር ሕድሪ ሰማዕታት ስለ ዝኾነ ዜጋታት ኣዕሞም ዘፍቅዶ ደገፍ ክገብሩ ተላብዮም بتماساسالي ኤርትራውያን ነበርቲ ጅዳን ከባቢያን ሱዑድ ዓረብ ብ19 ሰነ ኣብ ዘካየድዎ ናይ ዝኽሪ መደብ ሓላፊ ህዝባዊ ጉዳያት አቶ መሐመድ ዓሊ መሐመድ ስዒድ ህዝቢ ኤርትራ ዓመት መፀ ነዛ ክብርቲ ዕለት ብልዑል ሓበን ክዝክራን ከሎ ንሰማዕታቱ ዘለዎ ክብርን ፍቕርን ንምግላጽ ምዃኑ ኣብሪሆም ኣብቲ ኣጋጣሚ 91 ስድራ ስዋኣት ንምንባይ ሓላፍነት ክውሰድን ከሎ ንመሰሰኒ ሕድሪ ሰማዕታት ድማ ገንዘባዊ ወፈያ ተገይሩ ኣብ ሪያድ ሱዑድ ዓረብ ዝቕመጡ ኤርትራውያን በወገኖም ሃገር ኣብ ረዚን ዝኽሪ ሓበን ብዝብል ቴማ ኣብ ዝወደብዎን ብማሕበራዊ መራኸቢታት ብቐጥታት ዝተመሓላለፈን ናይ ዝኽሪ መደብ 116141 ሪያል ሱዑድ ዓረብ ንምስሳን ማዕከን ሕድሪ ሰማዕታት ከወፍዩን ከለው 29 ስድራ ስዋኣት ናይ ምንባይ ሓላፍነት ወሲዶም ፈጻሚት ጉዳያት ኤምባሲ ኤርትራ ወይዘሮ ወይኒ ገረዝጊሄርን ኣብ ወንበር ማሕበረኩም ሪያድን ከባቢያን አቶ ዓብዱራህማን ኢማምን ኣብ ዘስምዕዎ መደረ ናጽነት ንምምጻን ንምውሓስን ዝወደቁ ጀጋኑ ቅሰኑ ብምባል መብጻዕኻ ንትግባር ሕድሮም ምሕዳስ እቲ ቀንዲ ዕላማ 20 ሰነ ከም ዝኾነ ገሊጾም ኤርትራውያን ተቐማጦ ኩዌት በወገኖም ብ17 ሰነ ኣብ ዝወደብዎ መደብ ፈጻሚ ጉዳያት ኤምባሲ ኤርትራ አቶ ሑመድ ይሓይ ሓልን ሓላፊ ማሕበረኩም አቶ ሳልም ሳፍን 20 ሰነ ከም ዜጋታት ኩሉ ካባና ዝሕተት ከነማልእ ድልውነትና እንረጋግጸላ ዕለት ምዃና ገሊጾም ኤምባሲ ኤርትራ ኣብ ሃገር ቀጠር ብ19 ሰነ ኣብ ዝወደቦ ብርክት ዝበሉ ኤርትራውያን ነበርቲ ሃገር ዝተሳተፉሉ ናይ ዝኽሪ መደብ አምባሳደር ኤርትራ አቶ ዓሊ ኢብራሂም ኣብ ዘስምዑ ቃል 20 ሰነ ከም ዜጋታት ንሰማዕታትና ብሓበን እንዝክረላን ክብሪ እንህበላን ዕለት ምዃና ጠቂሱ እዚ ኣካል ሃገራዊ ክብርታትና ዝኾነ ክብሪ ናብ ወለዶታት ንኽሰርጽ ስድራ ቤታትን ማሕበረኮማትን ጻዕርታቶም ክሕይሉ ኣዘኻኺሮም ኣብቲ ኣጋጣሚ ማሕበረኮም ኤርትራውያን ኣብ ቀጠር 23000 ሪያል ንማዕከን ሕድሪ ሰማዕታት ከወፍዩን ከለው ሓላፍነት ምንባይ 13 ስድራ ስዋኣት ድማ ወሲዶም እዚ ከምዚሉን ከሎ ማሕበረኮም ኤርትራውያን ኣብ እስራኤል ብ18 ሰነ ናይ እግሪ ጉዕዞ ብምክያድ ንመሰሰኒ ማዕከን ሕድሪ ሰማዕታት 15250 ዶላር ወፍዮም በዚ መሰረት ዜጋታት 14000 ዶላር ከወፍዩን ከለው ሃማደ ጨንፈር ከተማ ኤላት ድማ 1250 ዶላር ወፍየን ብዘይካዚ ኣብ ኬንያ ዝነብሩ ኤርትራውያን ነቶም ኣብ ምምጻእ ናጽነትን ሙሓስ ልኡላውነትን ህይወቶም ዝበጀው ሰማዕታት ሽምዓ ብምብራህ ዘኪሮም ኤርትራውያን ነበርቲ ቬና ኣውስትሪያውን ብ19 ሰነ ሽምዓ ብምብራህ 20 ሰነ መዓልቲ ሰማዕታት ብልዑል ሓበን ዘኪሮም ኣብ ንዞባታት ሰነይን ድባርባን ብምኽንያት 20 ሰነ ኣስታት 314,000 ናፋ ሓገዝ ንስድራ ስዋኣት ተበርኪቱ ንጸብጻባት ወከልቲ ኤሬና ኣማኑኤል ተስፋይን ገነት ተኽለን ሚካኤል ሓድጉ በዚ መሰረት ኣብ ንዞባተ ሰነይ ዝነጥፉ ሰራሕተኛታት መንግስቲ 166,000 ናፋ ኣባላት ጎስጓስን ሓብሪታን ክፍለት ሰራዊት 65,900 ናፋ ነባሪ ከተማ ተሰነይ አቶ ናትናኤል ሰሎሞን ድማ 5,000 ናፋ ክውፍዩን ከለው ብድምር 180,000 ናፋ ን66 ስድራ ስዋኣት ተዓዲሎም ዝግበር ሓገዝ ኣብ ገንዘብ ጥራይከ ተሓጽራ ብማሕረስ ዘርኢ ፀሃያይን ዓጺድን ከም ዝቕጽል ኣካይዲ ስራሕቲ ንዞባ አቶ ተስፋዝጊ ዕቑባዝጊ ሓቢሮም ኣብ ንዞባ ተሰነይ 2007 ብኮም ደረጃ ብዝተበገሰን ስድራ ስዋኣት ናይ ምጥያስ መደብ ብልዕሊ 6 ሚልዮን ናፋ ብርክት ዝበላ ስድራዊታት ብዝመረጾ ከም ተጣይሳ ዝበዝሓ ድማ ብመነባብሮን ዝምስገን ለውጢ ከም ዘምጻ ብተወሳኺ ገሊጾም ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንዞባ ወይዘሮ ዳሃብ ዮሱፍ ብወገና
ህዝቢ ብሓፈሻ ሰብ ጸጋ ድማ ብፍላይ ንስድራ ስዋት ዝገብሮ ደገፍ ሕልና ኻዘቕስን ምዃኑ ጠቒሳ ካልኦት ንኡስ ዞባታት ክስዕቦ ኣዘኻኺራ እዚ ከምዚ ኢሉ እንከሎ ሰራሕተኛታት ትካላት መንግስቲ ኣብ ንኡስ ዞባ ድባርዋ ዘዋፅኡ ኣስታት 134,000 ናፋ ን133 ስድራ ስዋት ተመሃሪሑ ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ወይዘሮ ጽገ ባርያ ጋብርኔሪና ዝሃበቶ ሓበሬታ ኣብቲ ንኡስ ዞባ ዝርከባ ስድራ ስዋት ብመንግስቲ ከምኡውን ኣብ ውሽጥን ወፃእን ዝነብሩ ዜጋታትን ደገፍ ከም ዝግበረለን ብምጥቃስ ነተን ኣዝየን ጽጉማት ብዓይነት ናይ ምጥያስ መደብ እውን ከም ዝካየድ ኣፍሊጣ ኣብ ንኡስ ዞባ ድባርዋ ካብ ወርሒ ጥር 2021 ክሳብ ወርሒ መጋቢት 2022 ኣስታት 3,825,000 ናቕፋን ደበስ ከም እተኸፍለ ኣብ ዝተፈላለዩ ዓድታት ድማ ናይ ማሕረስ ምጽጋን ገዛን ካልእ ሓገዛት ንስድራ ስዋት ከም ዝግበር ወኪል ኤሪና ሓቢራ ዝስዕብ ኣህጉራዊ ዜና እዩ ቻይና ትማል 19 ሰነ ዕውት ክትብል ዝገለጸቶ ስርዓተ ጸረ ሚሳይል ከም ዝፈተነት ሓቢራ እቲ ኣጽዋር ነቲ ዝተደልየ ዕላማ ብልክዕ ከም ዝወቕዐ ዝጠቐሰ ሚኒስትሪ ምክልኻል ቻይና ናብ ዝኾነት ካልእ ሃገር ዝቐንዐ መልእኽቲ ከም ዘይብሉ ኣፍሊጡ እቲ ኣጽዋር ዓቕሚ ምክልኻል ቻይና ንምድንፋዕ እወታዊ ተራ ከም ዝህልዎ እቲ ሚኒስትሪ ወሲኹ ገሊጹ ወታደራዊ ዓቕማ ንምምዕባልን ዘመናዊ ንምግባርን ትሰርሕ ከም ዘላ ትሕብር ቻይና ኣብ 2018-2021 ተመሳሳሊ ፈተነታት ኣካይዳ ምንባራ ጸብጻባት የረድኡ ቻይና ኣብ ቁጠባ ቴክኖሎጂ ጠፈርን ካልእ ጽላታትን በተዛማዲ እወታዊ ገስጋስ ተመዝግብ ከም ዘላ ይሕበር ኣሜሪካ ንትግባረ ኒኩለሳዊ ስምምዕ ሃገሩ ኮነኢላ ተደናግዮ ከም ዘላ መንግስቲ ኢራን ደጊሙ ወቂሱ ኣህጉራዊ ትካል ተቆጻጻሪ ኒኩለሳዊ ጸዓት ኢራን ኒኩለሳዊ ንጥፈታታ ንምክትታል ኣብ ዝግበር ስራሕ ትተሓበር የላን ክብል ኣብ ዝሓለፈ ቀረባ መዓልታት ዘቕረቦ ክሲ ብኣሜሪካ ዝተወደበ ምንባሩ ዝጠቐሰ መንግስቲ ኢራን እቲ ስጉምቲ መቐጸልታ ናይቲ ኣብ ልዕሊ ሃገሩ ክካየድ ዝጸንሐ ውዲት ከም ዝኾነ ረዲዩ እቲ ክሲ ኣብ ልዕሊ ኢራን ክጸድቕ ንዝኽእል ተወሳኺ እገዳታት ባይታ ንምጥጣሕ ዝዓለመ ምዃኑ ሚኒስትሪ ጉዳያት ወጻኢ ኢራን ወቂሱሎ እዚ ከም ዚሉ እንከሎ ኢራን ኣብ ልዕሊኣ ጸኒዩ ዘሎ እገዳታት ከይተላዕለ ኣብ ትግባረ ናይቲ ኣብ 2015 ዝተበጽሐ ኒኩለሳዊ ስምምዕ ከም ዘይትፍርም ደጊማ ሓቢራ እቲ ኣብ መንጎ ኢራንን ኣሜሪካ እትርከበን 6 ሓያላን ሃገራትን ዝተበጽሐ ስምምዕ ተግባራዊ ክኸውን ኣብ ልዕሊ ኢራን ዝጸደቐ እገዳታት ከለዓል ዝብል ነጥብታት ከም ዝርከቦ ይሕበር ብትግባረ ናይቲ ስምምዕ ብዝምልከት ኣብ ኦስትራያት ከተማ ቬና ክካየድ ጸንሐ ተደጋጋሚ ዲፕሎማስያዊ ርክባት ዛጊት ዝጥቀስ እወታዊ ገስጋስ ከም ዘይተረኽቦ እዩ ዝግለጽ ትማሊ 19 ሰነ ኣብ ኮሎምቢያ ኣብ ዝተኻየደ ፕሬዝደንታዊ ምርጫ ጸጋማዊ መርገጺ ዝኽተል ጉስታቫ ፔትሮ ተዓዊቱ ኣቐዲሙ ኣባል ዕጡቕ ተቃዋሚ ጉጅለ ኮሎምቢያ ከም ዝነበረ ዝግለጽ ፔትሮ 50.5 ሚእታዊ ድምፂ ብምርካብ ከም እተዓወተ ተገሊጹሎ ምሩጽ ፕሬዝደንት ፔትሮ ኣብ ፕሬዝደንታዊ ምርጫ ኮሎምቢያ ዝተዓወተ ጸጋማዊ መርገጺ ዝኽተል ናይ ፈለማ ተወዳዳሪ ምዃኖም ጸብጻባት ዝሕብሩ ወዲ 62 ዓመት ጉስታቫ ፔትሮ ማሕበረ ቁጠባዊ ኩነታት ኮሎምቢያ ንምምሕያሽ ከም ዝሰርሕ ቃል ኣትዩሎ ሎሚ 20 ሰነ ኣብ ምብራቃዊ ሸነኽ ደሴት ታይዋን 5.9 ሬክተር ምንቅጥቃጥ ምድሪ ተኸሲቱ ብሰንኪ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ ንዋታዊ ዕንወት ከም ሰዓበ ግና ተገሊጹሎ ድሕሪ እቲ ቀዳማይ ሓደጋ ሰዓበ ድሕረ ምንቅጥቃጣት ነቲ ክሳራ ክብ ከም ዘበሎ ክፍለጥ ተኻይድሎ እዚ ከምዚ ኢሉ እንከሎ እቲ ምንቅጥቃጥ ሓደጋ ሱናሚ ከየስዕብ ኪላታት ስነ ምድሪ ደሴት ታይዋን ስጋቶም ገሊጾም ኣለው ዜና ንምዛም ኣርስታቱ ከዛኽረኩም 20 ሰነ መዓልቲ ሰማዕታት ኤርትራ ኣብ ውሽጥን ወፃእን ብልዑል ሓበን ተዘኪራ ኣብ ዞባታት ደቡባዊ ቀይ ባሕርን ማእከልን ብምኽንያት 20 ሰነ ንስድራ ስዋት ገንዘብ ወደገፍ ተገይሩ መዓልቲ ሰማዕታት ኤርትራውያን ኣብ ዝነብሩለን ሃገራት ብልዑል ሓበን ተዘኪራ ቻይና ዕውት ክትብል ዝገለጸቶ ስርዓተ ጸረ ሚሳይል ከም ዝፈተነት ሓቢራ
أمريكا نتكبر نيكلوس أوسما حجرو تدناغيو كمزلا إيران دقيما ويسا أب كولومبيا أبسخايدا بريزيدنت أمريكا تقامو مركز غتال غوستافا بيترو تعويتو زي خبركم تعزيزي زينا أبزي فتم برمشت